ምዕራብ ሐሙሽተ ሕጅ ኸኣ ኣቱም ሃብታማት ስምዑ በቲ ዝመጸኩም ዘሎ መከራ ዋይ ዋይ እናበልኩም ብኸዩ ሃብትኹም መሽምሹ ክዳውንትኹም ውን ብልዕ በሊዕዎ ወርቅኹምን ብሩርኩምን መሪቱ እቲ ምምራቱ ኸኣ ክኸሰኩም እዩ ኣብዚ ሓላቢት ዓለም እዚኣ ሃብቲ ስለ ዝኣከብኩም ድማ ንስጋኹም ከም ሓዊ ኺበልዖ እዩ እንሆ እቲ ንስኻትኩም ዝገደብኩምዎም ውዕለት እቶም ግርህኹም ዝዓጸዱ ዓየይቲ የእውሎ ኣውያት እቶም ዓጻዶ እውን ኣብ እዝኒ እግዚኣብሔር ጐይታ ሰራዊት በጺሑሎ ኣብ ምድሪ ሓንቂቕኩምን ጥዒሙኩምን ከም ንመዓልቲ ማሕረዲ እውን ገዛእ ርእስኹም ኣስቢሕኩም ኣለኹም ነቲ ኺከላኸል ዘይክእል ጻድቕ ሰብ እውን ፈረድኩምዎን ቀተልኩምዎን እምበኣርሲ ኣሕዋተየ ኽሳዕ ምጽኣት ጐይታ ተዓገሱ ሓረስታይ ነቲ ኽቡር ፍረ ምድሪ ይጽበዮ ኣኸዛን ማይ ጽብሓትን ክሳዕ ዚረክብ እውን ከምዚዕገስ ረአዩ ንስኻትኩም ከኣ ምጽኣት ጐይታ ስለ ዝቐረበ ተዓገሱ ልብኹም እውን ኣጽንዑ ኣሕዋተይ ከይትፍረዱ ኣብ ንሓድሕድኩም ኣይተጒረምሩሙ እንሆ እቲ ፈራዲ ኣብ ኣፍ ቤት ደው ኢሉኣሎ ኣቱም ኣሕዋተይ ብዛዕባ ሓሳረ መከራ ምቕባልን ትዕግሥትን እቶም ብስም እግዚኣብሔር ዝተዛረቡ ነቢያት ኣርኣያ ይኹንኹም እንሆ ነቶም ክሳዕ መወዳእታ ዝተዓገሱ ብፁኣን እዮም ንብሎም ብዛዕባ ትዕግሥቲ እዮብ ሰሚዕኩም ኣለኹም ነቲ እግዚኣብሔር ኣብ መወዳእታ ዝገበረሉ ደበሳ እውን ርኢኹምዎ ኣለኹም ከመይ እግዚኣብሔር ለውሃትን ምሕረትን ዝመልአ እዩ ኣብ ርእስ እዚ ኣሕዋተይ ኣይትምሓሉ ብምድሪ ኾነ ብሰማይ ወይ ብኻልእ ነገር ኣይትምሓሉ ኣብ ትሕቲ ፍርዲ እግዚኣብሔር ከይትወድቁ ድማ እቲ እወኹም እወ እቲ ኣይኰነን ዝበልኩምዎ ኸኣ ኣይኰነን ይኹን ኣብ ማእከልኩም ዝጸበቦ እንተሎ ይጸሊ ሕጉስ እንተሎ ይዘምር ኣብ ማእከልኩም ዝሓመመ እንተሎ ንመራሕቲ ቤተ ክርስቲያን ይጸውዕ ንሳቶም ከኣ ብስም ጐይታ ብዘይቲ እናቐብኡ ይጸልዩሉ እታ ብእምነት ዝተገብረ ጸሎት ድማ ነቲ ሕሙም ከተሕውዮ እያ ጐይታ እውን ኬተንስኦ እዩ ኃጢኣት ገይሩ እንተ ኾይኑ እውን ኪሕደገሉ እዩ እምበኣርሲ ምእንቲ ኽትሓውዩ ንሓድሕድኩም ኃጢኣትኩም ተናዘዙ ምእንቲ ንሓድሕድኩም እውን ጸልዩ ጸሎት ጻድቕ ብግብራ ብዙሕ ተስልጥ እያ ኤልያስ ከማና ሰብ እዩ ዝነበረ ዝናም ከይዘንም ጸሎት ገበረ ሰለስተ ዓመትን ሽዱሽተ ወርሕን ከኣ ኣብ ምድሪ ዝናም ኣይዘነመን ከም ብሓድሽ ድማ ጸለየ ሰማይ ከኣ ዝናም ሃበ ምድሪ እውን ፍሬኣ ሃበት ኣቱም ኣሕዋተይ ሓደ ኻባኻትኩም ካብ ሓቂ እንተረሓቐ ሓደ ኸኣ እንተመለሶ እቲ ንሓጥእ ካብ መገዲ ጌጋኡ ዝመለሶ ካብ ዘለኣለማዊ ሞት ከም ዘድሓኖ ብዙሕ ኃጢኣት እውን ክሕደግ ከም ዝገበረ ይፍለጥ።